ትምሳል ዓርከይታ ኮይኖም ክሻኻ ዘይኣመሎም። ሰብ ዲኹም ዝብኢ? ዋ፣ ዓርከይ፣ በስመ ኣብ ወልድ፣ ናንታይ ዝብኢ? ዝብኢ ካብዞም 50 ዛብእ እምበይ። ናንታይ 50 ዛብእ ዓርከይ? ሶስተ 50 ዛብእ እኮ እዮም ኣብዚ ግቢ ህጉግ ኢሉ ሓዲሮም ምስኦም ቃል ሰኣነ። እዛ ግቢ እዚኣስ 50 ዝብኢ ዓርከይ? ኣታ 40 ማ 40 ዶ ኮይና? ከም 50 40 ማዕረ ዶ ኮይና? እንታይ ወይ? 40 በርዖም ዲኹም ሪኢኹም? እንታይ እዩ? ሪኢኹም እሲ። 25 ዶ ኾኒ? ግን ንሱ ፍሉያት እዮም፣ ፍሉያት። 25 ቆፂርኹም ብዓይንኹም? ሓሙሽተ ብሓሙሽተ ማ። ግን ምስ ርግሎቶም፣ ምስ ስኖም። ኣቤት! በቃ ኣሸኒፎም ነይሮም ዳርጋ። ዓርከይ ኣይትእመኑ እኮ፣ ሓሙሽተ ሪኢኹም? ሓደማ ሓደ እዩ። ግን ስኡ እንዳ ኣድጊ ኢሉ ድግዛዕ። ድግዛዕ። እወ፣ ምስኡ ኢላ ተቓለሱ ሓዲረ ብስሩ ለይቲ ሙሉእ። ብስሩኻ እዚ እዩ ነይሩ? እንታይ ድማ ደርጓዕ ባዕላ እንዳ ሓደራ።